ሌላ ፈለማ ምስ ወልደንኬል ኣብርሃ ቅድሚ ብኣካል ምርኻብና፣ ኣብ 1967 ካብ ዩኒቨርሲቲ ኣዲስ ኣበባ ሜዳ ምስ ወጻና ካርቱም ኣቲና። ኣብ ካርቱም ነቲ ዝነበረ ኩነታት ንምቕያር ብዙሕ ቃልሲ ካብ ዘካየዱ ሓደ ብጻይ ስዉእ ወልደንኬል ኣብርሃ፣ ተኽላይ ገብረስላሴ፣ ወልደንኬል ገብረማርያም ኣብኡ ምንባሮምን እቲ ኩነታት እናጋሕመጠ ስለ ዝኾነ ከኣ ንወጻኢ ከም ዝኸዱን እዮም ጸኒሖምና። እቲ ጀሚሮሞ ዝነበሩ ስራሕ ግን ኣዝዩ ንዓና ኣተባባዕን ኣስፊሕና ንኽንጥምት እውን ሓጋዚ ኮይኑ ረኺበ። ካብቲ ብውሽጢ ሃገር ዘሕለፍዎ ማእሰርትን ካልእ ግፍዕታትን ኣብ ውሽጢ ሱዳን እውን ብፍላይ ንብጻይ ስዉእ ወልደንኬል ኣብርሃ ብናይ ኢትዮጵያ ናይ ቆንስል ኣብ ካርቱም ተመዲቡ ዝነበረ ኣብታ ዝነብረሉ ዝነበረት ገዛ ሰለስተ ቦምባ ደርብዮምሉ ምንባሮም፣ ኣጋጣሚ ኮይነን ግን እተን ቦምባታት ከይተተኮሳ ተሪፈን። ሓሊፉ ግን እቲ መስመር ክቕጽልዎ ከይዶም። ኣብ ኤውሮጳ ምስ ከዱ ነቲ ኣብ ኤውሮጳ ዝነበረ ኤርትራዊ ተመሃራይ ብዝተፈላለዩ ምኽንያታት ኣብነት ዝኸውን ውድብ ንምምስራት ኣብ ዙርያኡ ክዓስል ብምሉኡ ዝተኻየደ ቀዳማይ ኣኼባ ኣብ ጀርመን መሪሖሞ በዓል ወልደንኬል ኣብርሃ። እቲ ዝተሓልፈ ቃልሲ ከቢድ እዩ ነይሩ። ከም ዝጠቐስኩዎ ከኣ ፈተነ ናይ ቅትለት እውን ነይሩ። ኣብ ጽንኩር ኩነታት እዮም ኣቢሎም። ኣብ ውሽጢ ከለዉ እውን ምስ በዓል ትኩእ ሕደጎ፣ መሓሪ ደበሳይ፣ ተኽላይ ገብረስላሴን ካልኦትን ካልኦትን። ካልእ ምናልባት እቲ ናይ ምንቅስቃስ ሓርነት ኤርትራ ወይ ሓረካ ምድንጓይ ኣብ ምጅማር ናይ ብረታዊ ቃልሲ ስለ ዝነበረ ንዕኡ ከም ድኻም ኣይክረአን እዩ እንድሕር ኣሰሊፍና ዝብል ውሳኔ እውን ተገይሩ ነይሩ በቲ መሪሕነት ናይ ሓረካ። ግን ተጋድሎ ሓርነት ኤርትራ ካብ ፈለምኡ ከኣ ሜዳ ኤርትራ ካብ ሓደ ንላዕሊ ውድብ ክጸውር ኣይክእልን ዝብል መርገጺ ስለ ዝነበረ፣ ነዞም ሽዑ ዝተበገሱ መጀመርያ እኳ ሸውዓተ ኣባላት እዮም፣ ኣብ ዒላ ጻዕዳ ብቓጻ ኣቢላቶም፣ በዓል ሃይለ ሰርፔንተ ዝበሃሉ፣ ኣብርሃ ወዲ ከንቲባ፣ ከምዚኦም ዝኣመሰሉ ሸውዓተ ዜጋታት ተጋደልቲ ማለት ተቐቲሎም። ሕጂ ናይ ምዕብላል ናይ ተጋድሎ ሓርነት ኤርትራ መጺኡ፣ ግን ብመስመር ቅኑዕ ስለ ዘይነበረ፣ ንዕኡ ነቲ ምፍላይ ናይ ህዝባዊ ሓይልታት ምስ መጸ ከኣ፣ ንዕኡ ብምሉእ ሓይሎም ክድግፍዎ፣ ንዕኡ ዝኸውን ምቹእ ናይ ደገፍ ኩነታት ንምፍጣርን ከኣ፣ ካብ ኣበርቲዖም ዝተቓለሱ ሓርበኛታት እዩ ብጻይ ወልደንኪኤል። እዚ እቲ ዝፈልጦ ማለት እዩ። ኣብ ሚዩኒክ ኣብ ዝተገብረ ኣኼባ፣ እቲ ቀንዲ ኣጀንዳ ዝነበረ ሽዕኡ፣ ምስቲ ምፍላይ ናይዚ ንተሓኤ መሪሕነት ዝተቃወመ ኣካላት፣ እቲ ብሶድሓኤለ ዝወፀ ቀዳማይ ክፋልን ዒላ ዓላ ኣቢሉ ዝተፈልየ ካልኣይ ክፋልን ንህዝባዊ ሓይልታት ንምቋም ኣብ ዝበጋገሰሉ ዝነበረ እዋን እዩ ተገይሩ እቲ ኣኼባ ኣብ ሚዩኒክ። ኣብኡ ሕጂ እቲ ንመን ንደግፍ ዝብል ሕቶ ኣዝዩ ኣካታዒ እዩ ነይሩ። ብዙሓት ኣባላት ተሓኤ፣ ገሊኦም እውን ኣብ መሪሕነት ደረጃ ዳርጋ ዝነበሩ፣ ኣብቲ ኣኼባ ተሳቲፎም ስለ ዝነበሩ፣ ነቲ ንህዝባዊ ሓይልታት ነዚ ተቃዋሚ ዝወፅእ ዘሎ ንደግፍ ዝብል ኣካታዒ ዝነበረ ኣርእስቲ ንምዕንቃፍ ብዙሕ ሓጎፅጎፅ ነይሩ፣ ክትዕ ነይሩ። ኣብ መወዳእትኡ ግን ነዚ ዲሞክራሲያዊ ምንቅስቃስ ሓይልታት እዚ ደጊፉ ንክወፅእ እቲ ጉባኤ ካብቶም ገዳይም ተቃለስቲ ከም በዓል ወልደንኪኤል ነቲ ፀይቅታት ናይ ቅያዳ ኣልዓማ ፅቡቅ ገይሮም ከቃልዕዎ ስለ ዝኸኣሉ፣ ኣብ መወዳእትኡ ህዝባዊ ሓይልታት ብምድጋፍ ቀዳማይ ጉባኤ ብዓወት ዛዚሙ። ስለዚ እቲ ተራ ናይ ብጻይ ወልደንኪኤል ኣብ ምቋም ናይቲ ሓፋሽ ውድባት ኣብ ኤውሮጳ እውን መሰረታዊ ዝኾነ ተኣትሎ ተራ ነይርዎ እዩ። ክሳብ ናይ 73 ኣብ ፓቪያ ዝተገብረ ራብዓይ ጉባኤ ብጻይ ወልደንኪኤል ኣብቲ ቅኑዕ መኣዝን ንኽመጽእ እቲ ምንቅስቓስ ኣብ ምድልዳሉን ኣዝዩ ኣገዳሲ ተራ ከም ተጻወተ ብሰነድ ዝተረጋገጸ ዝረኸብናዮ ሓበሬታ እዩ። ስለዚ ከም መበገሲ ቅድሚ ብኣካል ምልላይናን ምፍላጥናንሲ ብኸምዚ ብታሪኽ እውን ስኑድ ሓበሬታ ስለ ዝጸንሓና ድሮ ብዛዕባኡስ ኣፍልጦ ነይርና ማለት እዩ። ብድሕሪኡ ግን ኣብ 79 ኣብ ዓራግ ኣብ ዝተገብረ መስራቲ ጉባኤ ናይ ማሕበር ሰራሕተኛታት ከምኡ እውን ናይ ደቂ ኣንስትዮ ብሓባር ዝተገብረ እዩ። እተን ኣብ ዝተፈላለየ ከባቢታት ዝነጥፋ ዝነበራ ማሕበራት ብሃገር ደረጃ ክምስረታ ከለዋ፣ ኣብነት ሰራሕተኛታት ኣብ ውሽጢ ኤርትራ ዝነበሩ ሰራሕተኛታት፣ ኣብ ኤውሮጳ ዝነበሩ ሰራሕተኛታት፣ ኣብ ማእከላይ ምብራቕ ዝነበሩ ሰራሕተኛታት ንኩሉ እዚ ዞባታት እዚ ወኪሉ ኣብ ዓራግ ኣብ ዝተገብረ ጉባኤ እቲ ሃገራዊ ማሕበር ሰራሕተኛታት ኤርትራ ሃማሰኤ ቆይሙ ማለት እዩ። ብጻይ ወልደንኪኤል ከኣ ሽዑ ኣቦ ወንበር ናይቲ ዝቖመ ማሕበር ሰራሕተኛታት ኤርትራ ብሃገር ደረጃ ኮይኑ ተመሪጹ ማለት እዩ። ኣብቲ እዋን እቲ እተን ዞባታት ክውከላ ስለ ዝነበረ ናብቲ መሪሕነት ገለ ኣብቲ ፈጻሚ ሽማግለ ዝኣተዉ ዋላ ካብ ኤውሮጳ እውን ነይሮም። ገሌና ኸኣ ማእከላይ ባይቶ እቲ ስፍሕ ዝበለ መሪሕነት ናይቲ ማሕበር ኣብኡ ኣቲና ማለት እዩ። ማእከላይ ባይቶ ይበሃል። ስለዚ ካብ ሽዑ ጀሚረ ኣነ ኣባል ማእከላይ ባይቶ ነቲ ብሃገር ደረጃ ዝቖመ ማሕበር እውን ነይረ ማለት እዩ። ኣብ ምውዳብን ምንቃሕን ናይ ህዝቢ ዝነበሮ ተራ ኣዝዩ ልዑል እዩ ነይሩ። ተቐባልነቱ ኣዝዩ ልዑል እዩ ነይሩ። ምናልባት ነዚ ሓቂ እዚ ክድርዕ ዝኽእል ክጠቕሶ ዝደሊ፣ ኣብቲ መጀመርያ ዓመታት ዋላ ድሕሪ 79 እውን እንተኾነ፣ ሓያሎ ብዝተፈላለየ ምኽንያታት ኮርዮም፣ ተገራጭዮም፣ ዳርጋ ካብቲ ቃልሲ ግልል ኢሎም ዝነበሩ፣ ንዓቶም ተመሊስካ ናብቲ መስመር ንምእታዎም ኣብ ዝግበር ዝነበረ ስራሕ ናይ ብሓቂ ንኡድ ዝኾነ ኣስተዋፅኦ ገይሩ ተቐባልነት ስለ ዝነበሮ፣ ከም ባህሪ ብጻይ ወልደንኪኤል ዓቃል፣ ጎይታ ዓቕሊ፣ ህዱእ ባህሪ ዘለዎ፣ ምስ ሰብ ክዋሳእ ብቐሊል እንታይ ትብሎ ቋንቋ ክረዳዳእ ዝኽእል፣ ኮታስ እቲ ተመክሮ፣ እቲ ዓቕሚ፣ እቲ ብቕዓት ኩሉ ኣብ ቦትኡ ኮይኑ፣ ምስ እቲ ናይ ምውዳብን ናይ ምዕጣቕን ስራሓት ናይቲ ሓፋሽ ማሕበራት ዝነበረ ሓያል ዝኾነ ኣበርክቶ ክገብርሲ ክኢሉ እዩ። ብጻይ ወልደንኪኤል ካብ ሰብዓታት፣ ካብ 75፣ 76 ዘሎ ግዜ ኢና ንፋለጥ። ብስራሕ ግን ብቐረባ ነዊሕ ዓመታት ኢና ሰሪሕና። ምኽንያቱ ኣብ ናይ ህዝቢ ስራሕ ነይሩ ቀንዲ ዕማም ናይ ተልእኾኡ ዋላ ስራሓቱ ዝነበረ ኣብቲ እዋንቲ። ንሕና ከዓ ኣብ ናይ ህዝቢ ስራሕ ንሰርሕ ስለ ዝነበርና፣ ብፍላይ ዳሕራይ ኣቦ ወንበር ናይ ማሕበር ሰራሕተኛታት ምስ ኮነ፣ ኣነ ሽዑ ኣቦ ወንበር ናይ ማሕበር ተምሃሮ ነይረ፣ ልኡል ናይ ኣደ መንበር ናይ ደቂ ኣንስትዮ ነይረ። ኣብ ካልእ ደረጃ ከዓ ናይ ኩሉ እቲ ማሕበራት ዝተወሃሃደ ኣካል ቆይሙ፣ ነቲ ኣካል እቲ ዝመርሕ ብጻይ ወልደንኪኤል ነይሩ። ስለዚ ካብቲ ሽዑ ጀሚርና ንነዊሕ ዓመታት ብሓባር ስለ ዝሰራሕና፣ ብቐረባ ዝፈልጦ ብጻይ እዩ። ኣብ ቃልሲ ናይ ህዝቢ ኤርትራ ነቲ ሓደ ካብቲ ሓደ ኣወዳዲርካ ክትገልጾ ከቢድ እዩ። ዳርጋ ነፍሲ ወከፍ ስድራ ቤት ዘይተሳተፈ፣ ዘይከፈለ፣ ኣብቲ ዝሓለፈ ናይ ናጽነት ቃልሲ ይኹን ድሕሪኡ ልኡላውነት ንምክልኻል፣ ኣብ ነፍሲ ወከፍ ገዛ ዘሎ ታሪኽ ጅግንነት ብኸመይ ክግለጽ ከም ዝከኣልን መኣስ ከም ዝስነድን ሓደ ዓቢ ነገር እዩ። ካብኡ ናብኡ ግን ብጻይ ወልደንኪኤል ሓደ ካብቶም ዝበለጹ ተጋደልትን መራሕትን እዛ መሬት እዚኣ ዘፍረየቶን እዩ። ናይ ብሓቂ ከዓ ብብቕዓቱ፣ ብትዕግስቱ፣ ብትሕትንኡ፣ ብተገዳስነቱ ዜጋታት ነዊሕ ዓመታት ምስ ህዝቢ ስለ ዝሰርሐ ከዓ ፍትሒ ዝኣምን፣ ንሽግራት ናይ ህዝቢ ኣብ ምፍታሕ ቀዳምነት ወሲዱ ዝሰርሕ፣ ብቐረባ ምስ ህዝቢ ስለ ዝሰርሐ ከዓ ናይ ህዝቢ ኩነታትን ኣገዳስነትን ዝርዳእ፣ ምእንቲ ኩሉ ዜጋ ናይ ኤርትራ ማሕበራዊ ፍትሒ ክረጋገጽ ዝሰርሐ ሰብ እዩ። ኣብ ውሽጥን ወጻእን፣ ኣብ ሓራ መሬትን ድሕሪ መስመር ጸላእን፣ ኣብ ኩሉ ኣብ ወጻኢ እንዳተንቀሳቐሰ፣ ከከምቲ ኩነታቱ ኣብ ውሽጢ ህዝቢ ንምንቃሕ፣ ንምውዳብ፣ ንምዕጣቕ፣ ኣብ ደገ እውን ብተመሳሳሊ ምስቲ ናይ ወጻኢ ኩነታት ዝኸይድ ብዙሕ ብዙሕ ስራሕ እዩ ሰሪሑ። ስለዚ ሓደ ካብቶም ናይ ብሓቂ ብፍቕሪ ሃገር ብግብሪ ዘረጋገጸን ዘርኣየን፣ ኣብ ጽንኩር ኩነታት፣ ኣብ ብተዛማዲ ደሓን ዝበሃል ኩነታት ዘይቅየር ባህሪ ዝነበሮ ሓያል ተጋዳላይን መራሕን እዩ ነይሩ። እቲ ሓያል ነጥቢ ናቱ ትዕግስቲ እዩ። ምስ ትዕግስቱ ዝዳረግ ከዓ ናይ ህዝቢ ጉዳያት፣ ናይ ኣብ ስራሕ ዘጓንፉ ብዙሕ ሽግራት እዮም። ነቲ ቃልሲ ዘጓንፉ፣ ኣብ ውሽጢ እቲ ውዳቤታት ዘጓንፍ፣ ንዝተፈላለዩ ናይ ህዝቢ ጉዳያት ዝለዓሉ ኣብ ምፍታሕ ሓደ ካብቲ ብሉጽ ዝነበሮ ጠባይ እንታይ እዩ? መጀመርታ ብምሉእ እቲ ጉዳይ ንምፍላጥ ናይ ምስማዕ ዓቕሙ፣ ብዓቕሊ ንኹሉ ወገናት ናይቲ ጉዳያት ሰሚዑ፣ ብድሕርኡ ንምፍትሑ ዝገብሮ ጻዕሪ ኸኣ ኣብ መምርሕን ውሳኔን ዘይኮነ፣ ኣብ ምርዳእን ነቲ ጉዳይ ምፍታሕን ዘድሃበ ነዊሕ ጽዒሩ ዝኣሊ ዝነበረ መራሒ እዩ። ዳርጋ ኩሉ ሰብ ኣብቲ ናይ ህዝባዊ ግንባር ፍልስፍናን ትምህርትን ከምኡ ዓይነት ባህሪ ክህልዎ እንድዩ እቲ ኩሉ ካድርን መራሕን ዝጉስጎሰሉ ወይ መምርሒ ዝወሃብ። ንሱ ግን ብባህሪኡ ዝነበሮ ጠባይ ናይ ከም ውልቀ ሰብ ስለ ዝነበረ፣ ብዘገርም ኣተሓሕዛ ናይ ጉዳያት እዩ ነይሩ። እቲ ካልእ ሓያል ነጥቡ ንሓድነት ንምሕያል ስለ ዝሰርሕ፣ ኩሉ ግዜ እዚ ሃገር እዚ ኣብ ዜግነት ዝተመስረተ ሃገር እዩ። ንኩሉ ብማዕረ ዝብጻሕ እዩ። ስለዚ ናይ ኩሉ ተሳትፎ ክህሉ ኣለዎ። እቲ ሓድነትና ሓይልና እዩ። ስለዚ እሱ ክተርር ኣለዎ ኢሉ ብዘይ ዕረፍቲ ዝሰርሓሉ ነገር እዩ። ስለዚ ሓፈሻዊ ሰሚናራት ምግባር፣ ዝተፈላለዩ ጭርሖታት ምድጋም ዘይኮነ፣ ብግብሪ ብዙሕ ስራሕ ሰሪሑ እዩ። ዝተፈላለዩ ሽግራት ክመፁ ከለዉ እውን እንዳለለኻ ብቐጻሊ ልዕሊ ኩሉ ምክትታል ናይ ጉዳያት ኣሎ። ውሳኔ ምስ ተወስደ፣ ሽግራት ንምፍታሕ ዝተወስዱ ነገራት ከም ተተግበሩ ምርግጋጽ፣ መደብ ስራሕ ተሓንጺጹ ብቐጻሊ ገምጋም እንዳገበርካ ነቲ መደብ ምእራምን ዘይተገብረ ኸኣ ምክትታልን ሓደ ካብቲ ዓበይቲ ሓያል ጎድንታት ናይቲ ባህርያቱ እዩ ነይሩ። ምስ ብጻዮም ሚካኤል ወርሒ 11 74 ንፋለጥ። ዝከረኒ ወዲ 22 ዓመት ከለኹ ስምዒቱ እምበር ድልየቱ እምበር ዝኾነ ዝፈልጦ ኣይነበረንን። ኣብ በኹሪ ርክበይ ምስኡ ምርኻበይ ዕድለኛ እየ። ካብ ዝጠቐስክዎ ግዜ ጀሚረ መወዳእታ 74 ክሳብ 87 ብሓደ ሰሪሕና። ካብ 74 ክሳብ 77 ዝነበረሉ እዋን ኣነ ዝተሃነጽኩሉ ብኩሉ መልክዓት ኣብዚ እዋን እዚ ዝተሃንጸ ምስ ተመዲበሉ ዝነበርኩ ባህሪ ስራሕ ማለት ኣብ ምስጢራዊ ኣብ ውሽጢ ጸላኢ ንዓመታት ክንሰርሕ ምስ ህሉዋትን ስዋኣትን ብጾት ካብቶም ቀንዲ ሃነጽትናን መመላለስትናን ብጻይ ወልደሚካኤል እዩ። ሰሪሕና፣ ሰሪሑ ኸዓ ከም ንሰርሕ ጌርና። እቲ መትከል ናይ ህዝባዊ ግንባር ንቕሓት ናብ ነገራዊ ሓይሊ እዩ ዝቕየር ዝበሃል ብግብሪ ርኢናዮ ኢና። እዚ ኩሉ ዝከኣል ተሰሪሑ። ክትጽብጽቦ ነዊሕ እዩ። ገለ ኣብነት ኣብ 76 ወርሒ 3 ወርሒ 4 ከባቢ ቦጦሎኒ 31 ኣብ እንዳ ፍሩስታለ ዝተወስደ ናብ ምቅጻል ናይ ቃኘው ባንክታት ኣብ ምውጻእ ንብረት ጸላኢ ኣብ ምምንዛዕ ኩሉ እሶም እዮም። ብፍላይ ከዓ ወልደሚካኤል ምስኡ ተኣሳሲርና ንገልጽ ስለ ዘለና። ስለዚ እቲ ሌላና ከምዚ ዝበልኮ እዩ ነይሩ። እቲ ቀዳማይ መድረኽ ክሳብ እቲ ውድባዊ ጉባኤን ብድሕሪኡን ክሳብ 79 ዝነበረ እዋን ብኸምዚ ዝብሎ ዘለኹ እዩ። እቲ ህንጸትን እቲ ተራኻ ዓቕምኻ ምግባርን ሓያል ወዳቢ፣ ሓያል ሰራሒ ሰብ፣ ሓያል መኻሪ፣ ሓያል ወላዲ ኣብ ትሕቲኻ ኣብ ደረጃኻ ወሪዱ ክቕይረካ ዝፍትን፣ ዘዕልለካ፣ ዝምልከተካ፣ ዘይደረጃኻ ውልቃዊ ዕላሉ ከይተረፈ ዘዕልለካ፣ ዝምህረካ ከምኡ እዩ። ምስ ብጻይ ወልደንኪኤል ኣብርሃ ዳርጋ ካብ 74 ገለ ክንብል ንኽእል ኢና ክብለካ እኽእል እየ። ድሕሪኡ ኣብቲ ናይ ህዝባዊ ምምሕዳራት ዝያዳ ብቐረባ ከም ሓላፊና ኮይኑ ናይ ህዝባዊ ምምሕዳር ምስ ወዲ ኤፍሬም ኣብኡ ዝያዳ ሌላና ሓንሳእ ኮይና ማለት ብሓንሳእ ዘይኮናስ ከም ሓላፊና ኮይኑ ንሰርሕ ጸኒሕና። ነዊሕ ዝበለ እዩ እቲ ሌላና ብለካ ከም ሌላ። ብጻይ ወልደንኪኤል ናይ ሌላ ናይ ብቐረባ ጥራሕ ዘይኮነ ኣቦ ቃልሲ እዩ። ኣብዚ እዋን እዚ ኣና ክብሎ ዝኽእልሲ ሓደ ዓባይ ዓብዪ ገረብ እዩ እቲ ስኢንናዮ ዘሎና፣ እቲ ወዲቑ ዘሎ። ንሃገርን ንህዝቢ ዕድመ ይሃብካ ንብሎ ነርና። ቁሩብ ዕድመ ክወስድ ክጸንሕ ንጽበዩ ነርና። ኣጋጣሚ ኮይኑ ግን ኣይሰመረልናን እቲ ድልየትና። ብሓፈሽኡ ግን ወልደንኪኤል ኣቦ ቃልሲ እዩ። ሰለስተ ክፋላት ናይ ዕድሚኡ ነዛ ሃገርን ነዚ ህዝቢ ዘወፈየ ጀግና ተቓላሳይ እዩ። ኣብነታዊ ተቓላሳይ፣ ካብቶም ነዚ ቃልሲ ኣብ ቦትኡ ንምብጽሑ፣ ኤርትራ ከም ኤርትራ ክትኸውን፣ ህዝቢ ኤርትራ ሃገሩ ክውንን፣ ብዝለዓለ ደረጃ ንቕሓትን ውዳቤን ዓቢ ኣበርክቶ ዝገበሩ ሓደ ካብኦም እዩ። ስለዚ ናይ ብሓቂ ብሓንሳእ ቀሪብካ ድዩ ምስኡ ወላ ካሊእ ታሪኽ ናይ ወልደንኪኤል ንዝኾነ ሰብ ብሩህ እዩ። ስለዚ ዓቢ ከሳራ እዩ። ብዝኾነ ግን፣ እዚ ሓደ ናይ ባህሪ ወይ ከዓ ናይ ዓለምና፣ ናይ ዓለም ወዲ ሰብ ይነብር፣ ታሪክ ኣይነብርን እዩ፣ ጅግና ኣይነብርን እዩ፣ ታሪክ እዩ ዝነብር። ብዙሕ ታሪክ ዝሰርሐ፣ ካብ 50ታት ጀሚሩ ክሳብ መዓልቲ መስዋእቱ ብዓቢ ሓላፍነታዊ ደረጃ፣ ንቑሕ ኣተሓሕዛ ዓቢ ቃልሲ ዘካይድ ዝጸንሐ እዩ። ኣብ ኣበርክትኡ እንትርኢና ኣብ ምውዳብን ምንቃሕን ሓፋሽ ዓቢ ተራ ነይሩ። ብፍላይ ኣብ ምውዳብ ናይ ማሕበራዊ ሓይልታት፣ ናይ ሸቃሎ፣ ናይ ተምሃሮ፣ ናይ ሓረስቶት፣ ናይ ሃማደኤ፣ ኣብ ህዝባዊ ምምሕዳር ኮይኑ፣ ኣብ ዝኾነ ደረጃ ኮይኑ ነቲ ናይ ውዳበ ናይ ህዝቢ ዓቢ ኣበርክቶ ዝገበረ ዓቢ ተቓላሳይ እዩ። ህዝብና ውዳቤታቱ ከም ዘሕይል፣ ንቕሓቱ ከም ዝዓቢ፣ ዓቢ ስራሕ ዝሰርሖ፣ ካብቶም ዓቢ ስራሕ ዝሰርሖ ስለ ዝኾነ፣ ኣቦ ቃልሲ እዩ፣ ኣቦ ሓድነት እዩ፣ ኣቦ ጽንዓት እዩ፣ ኣቦ ፍቕሪ ሃገር እዩ። ብጻይ ወልደንኪኤል፣ ምናልባት ምስኡ ዝሰራሕኩለን ዓመታት፣ ምናልባት ብዙሓት ምስኡ ዝሰርሑ ሓለፍቲ ናይ ግንባር ናይ መንግስቲ ክህልዉ ይኽእሉ እዮም፣ ዝያዳ ካባይ ዝገልጽዎ ኣብቲ በብመድረኹ ዝነበረ ምስኡ ዝነበሮም ዝምድናን ብዛዕባኡ ዘለዎም ትዕዝብትን። ኣነ ግን ኣብ ውሽጢ እዘን 10 ዓመት፣ ካብ 2014 ክሳብ መጀመርታ ኣብቲ ሚኒስትሪ ከም ጠቕላላ ኣካያዲ ስራሕ ናይ ሚኒስትሪ ኮይነ ን5 ዓመት፣ ን6 ዓመት ምስኡ ሰሪሐ ኣለኹ። ብድሕሪኡ እውን፣ ጋሽ ባርካ ምስ ከድኩ እውን እቲ ኣብ መንጎይን ኣብ መንጎኡ ዝነበረ ዝምድና ኣብቲ መጀመርታ ዋላ እኳ ጥቡቕ እንተነበረ፣ ብድሕሪኡ እውን ኣይረሓቅኩን። በብእዋኑ ብዛዕባ ሓፈሻዊ ናይቲ ሚኒስትሪ ኩነታት፣ ብዛዕባ መደባት ስራሕ እህን ምህን ንበሃሃል ዝነበርናን፣ ናይ ብሓቂ ወልደንኪኤል ከም ሰብ፣ እንታይ እሞ ከመይ ክትገልጾ ትኽእል? ወልደንኪኤል ብትሕትንኡ ጥራይ ዘይኮነስ፣ ትምህርቱ፣ ተመክሮኡ፣ ፍልጠቱ ከካፍል ዝደሊ፣ ንኩሎም ሓለፍቱ ብዝተፈላለየ ጽፍሒ ዘለዉ ኣባላት ናይቲ ሚኒስትሪ ከይተረፈ ዝሕብሕብ፣ ርእይቶኦም ክገልጹ፣ ነፍሶም ከማዕብሉ ዘተባብዕ፣ ዝኣሊ፣ ከም ሚኒስተርን ከም መራሒ ዘይኮነስ፣ ከም ኣቦን ከም ዓቢ ሓውና ኢና ንርእዮ ነይርና። ምኽንያቱ ወልደንኪኤል ኣብ ኩሉ ኣካይድኡ፣ ዋላ እኳ ከምዚ ሎሚ ኣብ ሲቪ ናቱ ዝግለጽ ዝነበረ፣ ወልደንኪኤል ንክብርታት ናይ ህዝባዊ ግንባር ብምልኣት ኣብ ኣካይድኡ፣ ኣብ ባህሪኡ፣ ኣብ ኣመራርሕኡ፣ ኣብ ትሕዝትኡ ዘንጸባርቕ ኣብነታዊ መራሒ እዩ ነይሩ ክብል እኽእል ኣነ። ወልደንኪኤል ምናልባት ኣብ ቤት ጽሕፈት ጥራይ ኮይኑ ኣይኮነን ነቲ ስራሕ እውን ዝከታተልን ዘዋህድን። ወልደንኪኤል ኣብ ኩለን ሽዱሽተ ምምሕዳራት ዞባታት ዝካየዱ ንጥፈታት ደቂቕ ናይ ልምዓት ይኸውን፣ ምስ ህዝቢ ዝተኣሳሰር ጉዳያት ብፍላይ ብደቂቕ እናተኸታተለ ንዝቐርብ ሕቶታት እውን ዘዕግብ መልሲ እናሃበ ዝኸይድ ዝነበረ መራሒ እዩ። ከም ዝብለካ ዘለኹ ወልደንኪኤል ኣነ ኣብዘን 10 ዓመት ምስኡ ዝሓለፍኩወን ብኣብነት ዝመርሕ ሓላፊ፣ ሰሪሑ ዘስርሕ ሓላፊ፣ ዋላ በቲ ንሱ ዘቕርቦ ሓሳባትን ርእይቶታትን ዘይትሰማማዕ እንተኾንካ እውን ዕድል ዝህብ፣ ዝያዳ ክሰምዕ ዝደሊ፣ ውሳኔታት ኣብ ምሃብ እውን ዘይህወኽ፣ ኣብ መጽናዕቲ ዝተመርኮሰ ኣዕጋቢ ዝኾነ መልስታት ዝህብን ዝኣልን መራሒ ነይሩ ክብል እኽእል እየ ኣነ ምስኡ ዝሓለፍኩወን 10 ዓመታት። መቸም፣ ሚኒስተር፣ ኣነ ዝፈልጦ ብርግጽ ካብ ጽባሕ ናጽነት ብሓፈሻዊ ኮይኑ፣ ብፍላይ ድማ ኣብቲ ዞባ ማእከል ይኹን ኣብ ደቡብ ቀይሕ ባሕሪ ኣመሓዳሪ ዞባ ኣብ ዝነበረሉ ብርሑቕ፣ ካብ 2014 ኣትሒዙ ግን ሚኒስተር ዞባ ምምሕዳራት ኮይኑ ምስ ተመደበ፣ ናይ ቀረባ ሓላፊና ኮይኑ ኸኣ እቲ መደብ ስራሕ ዝህበናን ናብኡ ነቕርቦ ጸብጻብን ስለ ዝኾነ፣ ካብዚ እዋን ጀሚሩ ብቐረባ ፈልጦ። ስለዚ እቲ ሓፈሻዊ በቲ ዝኸዶ ዝነበረ፣ ዋላ ምናልባት ኣብቲ ናይ ታሪኽ፣ ናይ ቃልሲ ታሪኹ ብቐረባ ንክገልጾ ዝኽእል ዓቕሚ እውን የብለይን። ድሩት ኣፍልጦ ስለ ዝኾነ፣ ግን ብሰነዳት ይኹን ብኻልእ ወረቓቕቲ ተወኪስካ ብዝዝረበሉ ግን፣ ካብ እዋን ምንቅስቓስ ሓርነት ኤርትራ ሓራካ ጀሚሩ ኣብቲ ቃልሲ ምስ ጀመሮ ንምሉእ መዋእሉ ካብቲ መንእሰይ ዕድሚኡ ሒዙ ስጋዕ ሕጂ ብዝነበረሉ እዋንሲ ምእንቲ እዛ ሃገር ክቃለስ ዝጸንሐ ሓርበኛ ኣቦ እዩ። ስለዚ እቲ ዕድሚኡ ሓርበኛ የብሎ። ብዕድመ ጥራሕ ዘይኮነ ግን ኣብቲ ቃልስን ኣብ ተመክሮ ስራሕን ብዝደለቦ ከኣ መምህር እዩ ከኣ ትብሎ። እቲ መምህር ደብሎ ብፍላይ ካብዚ ቀረባ ምስኡ ክሰርሓሉ ኣብ ዝጀመርከሉ ብመሰረቱ ወልደንኪኤል ናቱ ብቕዓት ኣብ ምንታይ እዩ ተልካ ብመደብ ስራሕ እዩ ዝኣምን። ሱቕ ኢሉ ኣርቢትራሪ ዝኾነ ከሎ ብሃሰስ ብገለ ከም ዝግበሩ ኢሉ ክስታይ ዝግበር ኣይኮነን። ተሓሲቡ ክግበር ዘለዎ ነገር እዩ። ስለዚ ተሓሲቡ ክግበር ዘለዎ መደብ ኣብ ምውፃእ ዋላ ናትካ ተበግሶ ጥራሕ ዘይኮነስ እሱ መደብ ኣውፂኡ እዚአን እዚአን ይግበራ ተባሂሉ ንኩሎም ንዓይ ጥራሕ ዘይኮነስ ንኩሎም ኣብኡ ዘለና ሓለፍቲ ክፍልታት ዝነበርና መደብ ይህብ። ዝያዳ ኩሉ ኣብቲ ዝገበሮ ከዓ ብግዜ መቓን ተሰነየ እዩ ዝገብር ነይሩ። ስለዚ መቓን ተሰነየ ናይ መደብ ስራሕ ተግባሪኡ ከዓ ይከታተልን ይቆፃፀርን ማለት እዩ። ምናልባት ካብዚ ዲቤት ዝገብር ዝፈላለ ነገር እንድሕር ደኣ ሃልዩ ግን ስለምንታይ ኮይና ንምእራማ ከዓ ወይ ስጉምቲ ክውሰድ ኣለዎ ወይ ከዓ ናትካ ድኻምቲ ኮይኑ ከዓ ክትእርም ከም ዘለካ ከዓ ምዕዶታት ድህብ እዩ ማለት እዩ። ኣባታዊ ምዕዶ ማለት እዩ። ከም ስራሕ ሓላፊ እውን ክምዕደካን ክግስፀካን ከዓ ሓላፍነቱ እውን ስለ ዝኾነ ግን እሱ እውን ግን ኣይኮነን። ስለምንታይ ዘይተተግበረት እዩ ዝብል። ስለዚ ካብ ግዜ ናብ ግዜ ዝተማሃርናዮ ነገር እንድሕር ደኣ ሃልዩ ኣብዚ ሚኒስተርና ኮይኑ ዝተመደበሉ ነገራት ኣብ እዋኖም ንክውድኡ ድርኺት ዝፈጥር ዓብ ሓላፍን መምህርን እዩ። ምኩር መምህር ኢለ እየ ዝገልጾ ማለት እዩ። ዝያዳ ኣብ ካልእ ኣብቲ ዝሪኦ ዝነበርኩ ስራሕ ከምቲ ዓንቶይ ኣብ ስነዳ ሓይዱ ዝተመርኮሰ እዩ ንብል። ኩሎም ነገራት ዝግበሩ ክስነዱ ክኽእሉ ኣለዎም። ምክንያቱ ሰብ ሓላፊ እዩ፣ ታሪክ ግን ሰነድ ግን ኣይሓልፍን እዩ ስለ ዝብል ዶኪመንትድ ክኸውን እዩ ዝብል ብዶኪመንቴሽን ከዓ ኣምን ማለት እዩ። ናብ ሓቂ፣ ከምዚ ዓይነት ባህሪ ሃብኒ ጥራሕ ኢኻ ትብል። ከም ኣቦ ናብ ሓቂ ኣብ ኩሉ ቦታ ምስኡ፣ ምስ ብጻይ ወልደንክእል ሓደ 10 ርብዒ ሰዓት ገለ እንተ ደኣ ኣሊልካ ሞራል ሰኒቕካ ኢኻ ትወፅእ። ሓቦ ሰኒቕካ ኢኻ ትወፅእ። ዓብዪ መምህር ከኣ እዩ። መምህር ናይ ቃልሲ እዩ። ከፍ ኢሉ ክዕልለካ ከሎ ኣብኡ እንከሎ ይምህረካ፣ ሞራልካ ሓፍ ይብል። እንታይ ክግበር ኣለዎ? እዚ ቃልሲ እዚ ክዕወት ምዃኑ፣ እዚ ቃልሲ እዚ ክዓቢ ምዃኑ፣ ውዳቤና ከነሐይል ከም ዘሎና፣ ኣበርክቶና ክዓቢ ከም ዘለዎ፣ ህዝብና፣ ሃገራዊ ንቕሓቱ ክበርኽ ከም ዘለዎ ንምግባር ብዘለና ዓቕሚ ክንቃለስ ኣለና ኢሉ፣ ናይ ብሓቂ ጽቡቕ፣ ብዛዕባ ቃልሲ ጥራሕ ዝዕልለካ። ኣብ ቃልሲ ምዕባይ ናይ ቃልሲ፣ ምዕዋት ናይ ቃልሲ ኣብኡ ዝምህረካ። ስለዚ፣ ናቱ ኣውሳፍ ወይ ከዓ ናቱ ሽሙ ክብል ከለኹ ሲ፣ ያሬት ዝኾነ ኤርትራዊ መንእሰይ እዚ ናቱ ኩነት፣ እቲ ናቱ ኣተሓሳስባ ከም ኣቦ፣ ከም ዓቢ ሓው፣ ክኣሊ ክምህር፣ ዝፅዕር ሰብ እዩ። ስለዚ፣ ናይ ብሓቂ ትሑት፣ ናይ ሰብ ጽቡቕ ዝደሊ፣ ምስ ሰብ፣ ናይ ብሓቂ ብጽቡቕ ዝቐርብ፣ ንሰብ ሞራል ዝህብ፣ ንሰብ፣ ጽንዓት ዘሰንቕ ሰብ ዓይነት እዩ ክብሉ ክእል እየ። ወልደንኪኤል ቀዳማይ ነገር እዚ ናይ ዓውታ ድምፂ ይብሉ ብባህሪ እዩ። ግደፍ ከምኡ ሓላፊ ኮይኑስ፣ ዓው ኢሉ ክዛረበካስ ከም ባህሪ እውን ምተወስደ ከም ቅቡል። ወልደንኪኤል ዓው ኢሉ ተዛሪቡ ይፈልጥ። እስኻ ምናልባት ገለ ስምዒት ኣቲኻ ዓው ኣብ ትብለሉ እውን ትዕግስቲ ድምህር ሰብ እዩ። ህድእ በል እዩ ድብለካ። ህድእ ኢልካ ትዛረብ ይብል። ስለዚ እንታይ ትመሃር ካብ ወልደንኪኤል ተልካ ዓቕልን ትዕግስትን ይምህር። ዝያዳ ኩሉ ኸዓ ነገራት ነቲ ስራሕ ኣተኪሩ ክምህረካን ክምዕደካን ደኣ እምበር ክግሰካ ክነቕፈካ ገለገለ ግን ኢሉ ኣይሓስብን እዩ። ስለዚ ከምኡ ስለ ዝነበረ ንዓኻ ኸዓ ዓቢ ድርኺት ኣብ ውሽጥኻ ፈጥረልካ እዩ። ትመሃሮ ነገር ኣሎ ማለት እዩ። ስለዚ ተመሳሳሊ ነገር ክትገብር ርግጽ እናትካ ፐርሰናል ጠባያት ግድን ከም ዘለዎ ትቐድሖ ማለት ኣይኮነን። ትመሃሮ ነገር ግን ኣሎ ማለት እዩ። ስለዚ ካብ ወልደንኪኤል እንታይ ኢኻ ትመሃር ተልካ፣ መሃር እዩ። እቲ ክገብሮ ደለካ ነገር ከምዚ ክትገብር ክብለካ ከሎስ ብልዙብ ቃላት ብህዱእ ኣዘራርባ በቃ ሕውስ ከዓ እዚ ሓንሳብ እቲ ናጽነት ኣለዎ። መደብ ክከታተለካ ከሎ ግን ብቐረባ ስለ ዝከታተለካ ከምዚ ፎርማል ርክብ ጥራሕ ኣይኮነን፣ ዘይወግዓዊ ርክባት እውን ዘእንግድን ዘቕርብን ስለ ዝኾነ ናይ ክልቲኡ ሚዛን እዩ። ስለዚ እስኻ ፈኩሲ ንዓኻ፣ ወልደንኪኤል ቀሊል እዩ። ኦፊሱ ምቕሉል ኮይኑ ስለ ዝቐርበካ፣ ዕቃበ ዝበሃል የብልካ ንክትዛረብ። ስለዚ ብከምዚ ደረጃ ክትሪኦ ከለኻ ከዓ፣ በስ ኣቦ እንድሕር ዳ ኢልካ ዕድሚኡ ኣቦ ብሎ የብሎ። ኣቦ ተልካ ጠባዩ ከም መምህር ገብረካ። እቲ ክትዛረበሉ እውን ስታይ ደጸግመካ ነገራት እዩ። ኣዝዩ ምቕሉል፣ በስ ምቕሉል እዩ። ከምኡ ስለ ዝኾነ እቲ ምቕሉልነት ግን ፌርም ካ እዩ። ኣብቲ ድውስኖ ውሳነታት ግን ፌርም እዩ። ስለዚ እቲ ምቕሉል ምናልባት ዝማታእ ገለ ከምዚ ዝመስል ይኾን፣ ከም ሓደ ዓቢ መራሒ ከዓ ክገብሮ ደሎ ከዓ ኣብ ውሳኔኡ ከዓ ፌርም እዩ። ስለዚ ከምኡ ስለ ዝኾነ ትመሃሮ ነገር ከም ዓቢ ተመክሮ ዓንቶ እዩ ዝበልክዎ ናይ ገድሉን ናይ እቲ ተመክሮ ስርሑን ስብዓቱን ገሊኡን ዝወሰዶ ነዚ መዋእሉ ናብኻ ከሰጋግሮ ድፍትን እዩ። ብፍላይ ድማ ኣብ ጉዳያት ናይ ህዝቢ ዝምልከት ደቂቕ ምክትታል ዝገብር፣ ንህዝቢ ዝምልከት ጉዳያት ድማ ቁልጡፍ ውሳኔታት፣ መልስታት ዝህብ ዝነበረ መራሒ ስለ ዝኾነስ ወልደንኪኤል ምናልባት ንሕና ከሲርናዮ ክንብል ንኽእል ናብቲ ሚኒስትሪ ማለት እዩ። ኣብዚ ቀረባ ግዜ ጀሚርዎ ብዘጋጥሞ ዝጸንሐ ናይ ዝተፈላለየ ሕማማት ንውሕ ዝበለ እውን ስለ ዝኾነ፣ ስነዳ ናይ ዞባ ምምሕዳር ታሪኽ ካብ እዋን ቃልሲ ትሒዙ ስጋዕ እዚ ሕጂ ዘለዎ ክስነድ ኣለዎ ኢሉ ደበገሶ እዩ። ብድሕሪኡ እውን ብቕድሚኡ እውን ዝሓለፉ ብጾት ነይሮም እዮም ኣብቲ ስራሕ ዝሳተፉ ዝነበሩ። ግን ሓደ ስጉሚ ንቕድሚት ከም ዝኸይድ ደፊኡ ኣብ ሓደ ምዕራፍ እውን ኣብፂሕዎ ኣሎ። መደምደምታ እኳ ኣየብፅሕ እምበር እዚ ሕጂ እሱ ደበገሶ እዩ። ታሪኽ ዞባ ምምሕዳር ክስነድ ኣለዎ ከም ዝኾነ ካልእ ኣካል እውን ማለት እንድዩ። ግን እዚ ብድወሓደ ነታ ሚኒስትሪ ብዝምልከት ሓደ ተበግሶ ወሲዱ ብምሉእ ታሪኽ ጽባሕ ንግሆ ክሰጋገር ብድኽእል፣ እቲ ተመክሮ ከዓ ብኸመይ ይቕሰም ከዓ ነቲ ዝመጽእ ወለዶ ንክሰጋገር ካብ ድኽእል ተባሂሉ ዝግበር ስለ ዝኾነ ብሓፈሽኡ ኣብቲ ምስናድ ናይ ታሪኽ፣ ምስናድ ናይ ዝኾነ ፍጻሜታት ኣብ ድብል እቲ ዝለዓለ እጃምን ተራን ነይርዎ እዩ። ንዓና እውን ከም መምህር ክሳይ ኮይኑ እዩ። ኣብ ካልእ ኣብ ቋንቋ ብቕዓቱ ብፍላይ ኣብ ትግርኛ መምህረይ ይብል ኣነ። ብቐረባ ከስርሓኒ ኣብ ዝኽእለሉ ዝነበረስ ስርዓተ ነጥቢ ከይተረፈ እዩ ድምህር። ወልደንኪኤል ከምዚ ንብሎ ዘለና ምሉእ ከምዚ ሎሚ ዝተጠቕሰ ምሉእ ህይወቱ ነዚ ሃገር እዚ ዘገልገለ ዘወፈየ መራሒ እዩ ክንብል ንኽእል። ብፍላይ በብእዋኑ ኣብዛ ሚኒስትሪ ንመንእሰያት ብፍላይ ዝገብሮ ዝነበረ ምእላይ፣ ምሕብሓብ፣ መንእሰያት ክእለዩ ዝገብሮ ዝነበረ ጻዕሪ ቀሊል ኣይነበረን። ንኩሉና ዋላ ንሕና ብትሕቲኡ ዝነበርና ከም ሓለፍቲ ዝያዳ ነዚ መጻኢ ወለዶ ነዞም ዋርሳይ ዝያዳ ክንግደስ፣ ዝያዳ ንዖም ክንሕግዝ፣ ዝያዳ ንሶም ድማ ኣብዚ ንብሎ ዘለና ዝተፈላለየ ጽፍሕታት ናይ መርሕነት እውን ክመጹ፣ ኣብ ምምሕዳራት ከይተረፈ እውን ኣብ ምምሕዳራት ዘሎ ጸገማት እውን በዞም ንኣሽቱ ወለዶ ክትካእ ብኦም ዝያዳ እውን ኣድማዒ ስራሕ ክስራሕ ዝደፍእ ዝነበረ መራሒ ክንብል ንኽእል ኢና። ምኽንያቱ ትሕትንኡ ምስ ዓቢ ምስ ንእሽተን ዝምድናታቱ ትሪኦ ከለኻ ምስ ሓላፊ ምስ ዝኾነ ማዕጾኡ ክፉት እዩ ነይሩ ወልደንኪኤል። ክፉት ጥራይ ዘይኮነ ወልደንኪኤል ሓደ ሓደ እዋን ዝበዝሕ ግዜ ቅድመና ኦፊስ ዝኣትወሉ ግዜ ነይሩ። ሰዓት 7 ንግሆ ቅድሚ ከኣትዩ መደባት ሰሪዑ ኣብ መወዳእታ እውን፣ እቲ መደባት ከካፍለካን ርእይቶኻ ክሰምዕ ኣብ መወዳእታ እውን እቲ ዝወፀ መደባት እውን ኣብ ምትግባር ንሱ እውን ምሳኻ እጃሙ ወሲዱ ንትግባረ ናይቲ መደባት ምደቂቕ ዝከታተል ብምንባሩ ንኹሉ እቲ ኣብቲ ሚኒስትሪ ዝነበረ ዓብዪ ይኹን ንእሽተ፣ ናይ ስራሕ ዲስፕሊን ከም ዝህልዎ፣ ዝያዳ እውን፣ ነፍሱ ከምዕብል ከም ዘለዎ፣ ስራሕ እቲ ናይ ዝፅበየና ስራሕ ኩሉ ሻዕ ብፍላይ ትስፉው ዝኾነ ሓሳባት ርእይቶ ዝህበካ፣ ዝያዳ እውን ጸኒዕካ ክትሰርሕ፣ ኣድማዒ ስራሕ ክትሰርሕ ዘተባብዓካ መራሒ እዩ ክብል እኽእል እየ ኣነ። መንእሰያት ንምስግጋር ኩሉ ሳብ ወልደንኪኤል እንታይ እዩ ድብል? መንእሰያት ክሰጋገሩ እንድሕር ደኣ ኮይኑ እዚ ስራሓት ከተምህሩ ክትክእሉ ኣለኩም፣ ከተስርሕዎም ክትክእሉ ኣለኩም። ንኣብነት ኣነ ኣብ ድብሎስ ስራሕ በዚሕኒ እንተ ኢልካ እዞም ኩሎም ንኣሽቱ ክገብሩ እዮም ዘይተስርሖም እዩ ድብል። ስለዚ ንዓኣቶም ንክወሃብ ናይ መደብ ትምህርትታት ክትህቡ ኣለኩም፣ ከተምህርዎም ኣለኩም ተባሂሉ ንመንእሰያት ብዓቢኡ ክስታይ ይገብር እዩ። ዋላ ሕሉፍ ሓሊፉ እውን ገሊኡስ ብቐጥታ እውን ባዕሉ ጸዊዑ ገለ መደባት ዝህቦም እውን ኣጋጥም ነይሩ እዩ። ስለዚ እንታይ እዩ ኣብቶም ላዕለዎት ሓለፍቲ ጥራሕ ኣተኪሩ ኣይኮነን ዝዛረብ። እዚ ድማ ኩሉ ሳብ ኣካይዳ እቲ ቀለቤት ናይቲ ታሪኽ ናይ ቃልሲ ይኹን ሕጂ ኣብቲ መንግስታዊ ኣሰራርሓ ዘሎ ኩሉ ሳብ ተወራራሲ ክኸውን ስለ ዘለዎ ከም ኣገባብ እሱ ነዚ ብኣብነት ዝወስዶ ነገር እንታይ እዩ? መንእሰያት ክፈልጡ ክኽእሉ ኣለዎም። እቶም ቅድሚኦም ዘለዎም እሶም ንዓና ማለት እዩ። ኣነ ካብኡ ተማሂረ ድብሎ፣ ኣነ እውን ነቶም ኣብ ትሕተይ ዘለዉ ንክምህሮም ካብቲ ከምኡ ክትገብሩ ኣለኩም ኢሉ ድጥምቶ ብኣወንታ ዝረአ ነገር እዩ። ኣወንታ ጥራሕ ዘይኮነስ ኣብነታዊ ከማን በቃ ደራኺ ኣካይዳ እውን ኣለዎም ማለት እዩ። ስለዚ መንእሰያት ዝያዳ ክመሃሩ፣ ዝያዳ ከብሉ ኣለዎም ድብል ነገራት እውን ስለ ዝነበሮ፣ እዚ እውን ብጽቡቕ ንጥምቶ መምህርና ኢልና ኢና ንገልጾ። ኣቦናን መምህርናን ማለት እዩ፣ ካብ ካልእ ኣዘራርባ ማለት እዩ።